السلام كبرات تخطت تيم سي ام اكسترا شو سبورت علتو تصبصاب زينا سبورت حزنا لكم قريبنا لنا صناي مكتتال زور بولين حاموس شومونتن حسم برابعي مدرخون قصيلوم ابزا مدرخ تقدمتي كلتم 201.4 كيلومتر زرحقتا ودريوم اكايدوم نظام مدرخ دمام ابا سولال كوكستي فرنساوي بولاميرام ودرو ب4 ساعات 99 دقيقه 9 كاليتن بمزام قداماي كوينو تعويتوم ابال انيس بريطاناوي بنترنرن ابال انيس جرمناوي تيم تورن دما بتمسسال غزيم كالاين سالساين ترتحيزوم ابال اسبانياوي كلب موفي ستار ناتنايل تسفاصين كابعوت مدرخ بشود شدغا دحيرو مبل 224 ترتحيزوم وددو زازيموم اب حفشاو غزيم فرنساوي ابالوجي تار بولاميرام قداماي كوين يمرحلهم فيكتور لانجليتيم بشمونت كالي دحرو كالاي سويزرلانداويان كريستيان ب10 تخلت كالي دحرو سالساي ناتنايل تسفاصين دمام بشوعه دقيقن 46 كاليتن دحرو مبل 84 ترتحيزلهم بنت بيم بنترنر ب54 نت بقداماي يان كريستيان ب44 نت بقالاي عوت مدرخ فرنساوي بول ماغنير دمام ب39 نت بيم سالساي ترتحيزلهم امنايم بالسعقب بيلجيماوي ابالال بيسين تيم كيليتشيم ب41 نت بيم مريحنو تعقبهم بولندا توماس بودزنسكيم ب26 نت بيقتلهم زور بولند عرب شومونتن حسم بحمشاي مدرخو ابز قصللهم تقدم تيم 206 نت ب1 كيلومتر زرحقتا وددر كشوفون يوم ابال للتريك امانيل قبل اغزابير ساتفو زلهم فولتا بورغوسون حموش شوعاتنا حسم بسالساي مدرخو تخايدوم ابزا مدرخ تقدمتي 184 نت ب1 كيلومتر زرحقتا وددريوم شفينوم نظام مدرخ قريصا كاب زخرت وجلم فرنساوي ليو باساوس نوددرو ب4 ساعات 19 دقيقه 44 كاليتن بمزام قداماي كوينو تعويتو بلام بتشعات كاليتات دحيروم ابال للتريك جاليو تشيكونن ابال ريد بوربورا جوليو بيليزارن كلاين سالساين ترتحيزوم حنصاص رغيصوم ابزا مدرخ ابال للتريك امانيل قبل اغزابير كابعوت مدرخ ب12 دقيقه 56 كاليتن دحيروم مبل 74 ترتحيزوم وددو زازيموم عوت مدرخ فرنساوي ليو بيساكس مرحنت نايز وددر تركبهم جيلو بليزاري ب22 كاليتات دحرو كالاي ابالوي إيساق ديل تيرو دما ب22 كاليتات دحرو سالساي ترتحيزلهم امانيل قبل اغزابير ب10 دقائق دحرو مبل 82 ترتا تسرعلهم فولتا بورغوس عرب شومونتن حسم برابعي مدرخو ابز قصللهم تقدمتي 197 كيلومتر زرحقتا وددر كايديوم ኤርትራዊ ኦሎምፒካዊ ተቀዳዳማይ መርሃው ቅዱስ ሳትፎ ዘሎ መበል 12 አርክቲክ ሬስ ኦፍ ኖርዌይ ሐሙስ 7 حسب ቀዳይ መድረኩም ፈሊሞም ኣብዛ ተቀዳደምቲ 182 ኪሎ ሜትር ሸፎኑላ ውድድር ድማም ኣባል እስራኤል ፕሪሚየር ቴክ ኒውዚላንዳዊ ኮርቢን ስትሮንግ ውድድሩ ብ4 ሰዓትን 2 ደቂቃን 22 ካሪትን በመዛም ቀዳማይ ኮይኑ ሕንጻጽ ረጊጹም ወድጋንቱም አሜሪካዊ ላይለን ሺሃንን ኣባሉን ኤክስፕሮ ኖርዌጃዊ ራስመስ ስቲለርን ድማም በተመሳሳይ ጊዜም ካላይን ሳልሳይን ተርታሒዞም ابال بورغوس مراو قدوس مسعود مدرخ بتمساسال ساعات مبل 76 ترتحيزوم نزود الدر عوت مدرخ كوربين سترونج مرحنتو كالسون كلهم مراو قدوس دما ب10 تكالي دحرو مبل 76 ترتام حيزلهم زود الدر عرب بخلا مدرخم ابز قصللهم تقدمتي 153 كيلومتر زرحقتا وددر ككايديوم زور الأين حاموس شوعتنا حسن بخلق مدرخهم كتسيلوم أبزا مدرخ دما تقدمتيم 253 نت ب1 كيلومتر شفونو خوينهم نزا مدرخ دما فرنساوي ابالوجي تار نيكولاسن برودهوم ام عود كالأي مدرخ نايزو ودر خوينهم ابال فيزمام بيلجيماوي تشيان ايتشي تيد بروكس بخلط خاليتار دحرو كالأي ايرلانداوي ابال كوفيدس جامي ميهان دمام ب53 كالأي دحرو سالساي ترتحيزوم ابالات بايك ايد يويل هابتا ب10 دقيقه 24 كاليتن دحرو مبل 50 ملكاس ما اكرد ما ب29 دقيقه حد كاليتن دحرو مبل 74 ترتحيزوم وددو زازيموم زور الين عرب سالساي مدرخهم كزازميو ابزا مدرخ دمام تقدم تيم 194 كيلومتر زرحقتا وددر ككايديوم مسجار سلوفيناو تقعي ليبسيك بنجامين سيسكوم نا مانشستر يونايتد ملو بملو كم استودم يطلاو غازيتኛ فابريزو رومانو هير وي جو قبل ندغفت مانشستر يونايتد ابسيروم
እዘን ክልተ ጋንታታት ኣብ ስምዕ በፂሕናሉ ዘለዋ መጠን ገንዘብን ኣብ ቀዳማይ ክፍሊት 76.5 ሚልዮን ዩሮ ምስ ብቕዓትን ካልእን ተወሲኹ ድማ ዩናይትድ 8.5 ሚልዮን ዩሮ ከተስዕብያ ብሰሉስ ምሩጩ ማንቸስተር ዩናይትድ ምዃና ዝሓበረ ሴስኮም ኣብ ኦልድ ትራፎርድ ክሳብ 2030 ክጻወት ን5 ዓመታት ውዕል ፈሪሙሎም ሓላፊ ምልመላም ማንቸስተር ዩናይትድ ክሪስቶፈር ቪቬል ድማ ዝመስርሕ ተፈጻሚ ንኽኸውን ልዑል ኣበርክቶ ተጻዊቱ ማንቸስተር ዩናይትድ ምስ ሌስፒክ ዝፈጠረቶ ምሕዝነት ድማ ነዚ ምስ ኒውካስል ክትቃለሰሉ ፀንሐት ሴስኮ ክትውኖ ከም ዝኽኣለትን ቤን ጃኮብስ ሓቢሩ ቤንጃሚን ሴስኮም ዝሓለፈ ዓመት ስፖርት ኣብ ኩሎም ግጥማት ሌስፒክን ኣብ ዘካየዶም 45 ግጥማት 21 ሾታት ከመዝግብ ዝኽኣለም ኣጥቃዓዩ ፋብሪዚዮ ሮማኖ ድሕሪ ኣብ ዝጥቅዑ ዜና ቤንጃሚን ሴስኮ ወኪሉ ኣልቪስ ባጃኖቪክን መስርሖም ተፈጻሚ ንምግባር ብውልቃዊት ነፋሪት ናብ ከተማ ማንቸስተር ከም ዘምርሑ ብምሕባር ሴስኮም ዓርቢ ሕክምናዊ ምርመርኡ ኣካይዱ ቀዳም ወግዓዊ ተጻዋታይ ዩናይትድ ክኸውን ምዃኑ ፍሊጡ ማንቸስተር ዩናይትድ ንቤንጃሚን ሴስኮ ምፍራማ ስዒቡ ዴንማርካዊ ጥቃዕያም ራስመስ ሆይላንድ ንምሻጥም ደለይቱ ጋንታታት ማዕጾ ርሑ ጌራትሉ ምህላዋ ቶክ ስፖርት ሓቢራ ማንቸስተር ዩናይትድ ንሆይላንድ ካብታ ቀዲሙ ለጢፋቱ ዝነበረት 43 ሚልዮን ፓውንድ 3 ሚልዮን ፓውንድ ቅኒስያ ብ4 ሚልዮን ፓውንድ ንመሸጣ ድልው ጌራቶም ሆይላንድ ኣካል ዕድል ሴስኮ ክኸውን ንዝቐረበሉ ዕድመ ክቕበሎ ይከኣልን ድላይዝ ዴንማርካዊ ኣብ ኦልድ ትራፎርድ ምጽናሕ እኳ እንተኾነ ክወጽእ ምዝሕተት ግን ናብ ጣልያን ወይ ድማ ናብ ካልእ ፕሪምየር ሊግ ጋንታ ክጽምበር ድላይ ከም ዘለዎም ይገልጽ ኢጣልያውያን ጋንታታት ናፖሊን ኤሲ ሚላንን እተን ሆይላንድ ናብ ጣልያን ክመልስኦ ድላይ ዘለውን ጋንታታት ክኾና ከለዋ ሓንቲ ስማ ዘይተገልጸም ናይ ስዑድ ጋንታ እውን ኣብዚ መስርሕ ምህላዋ ይሕበር ኣርሰናል ንኹነታት ናይ ክንፍት ቃዒ ሪያል ማድሪድ ሮድሪጎ በቀረባ ተከታተሎ ከም ዘላ ዘጋዜጣ ታይምስ ሓቢራ ኣርሰናል ሪያል ማድሪድ ሮድሪጎ ብልቃሕ ክሰደላ ተስፋ ጌራ ጽበ ምህላዋ ዘጋዜጣ ሓቢራ ሮድሪጎ ናይ ዝሓለፈ ውድድር ዓመት ኣብ ማድሪድ ዝተወሰነ ናይ ጾታ ግዜ ዝረኸበ ተጻዋታይ እኳ እንተኾነም ኣብ ትሕቲ ሓድሽ ኣሰልጣኒ ዛባ ኣሎንሶ ግን ቋሚ ቦትኡ ንምምላስ ክቃለስ ከም ዝደልዩ ብሰፊሑ ዝገልጽ ይኹን ግን ኣብ ውጥን ቀዳሞት ሰለፍቲ ኣሎንሶ ከም ዘየለም ኣብ ዋንጫ ክለባት ዓለም ዝተወሰነ ስእሊ ዝወሰደም እዚ ብራዚላዊ ብማድሪድ ካብ 80 ክሳብ 100 ሚልዮን ዩሮ ከም ዝትመን ይግለጽ ኣርሰናል ግን ኣብ ድሌታት ሮድሪጎ ተስፋ ከይቆረፀትን ቅድሚ ምዕጻው ምስጋር ተጻወቲ ብልቃሕ ክትወስደሉ ትኽእል መንገዲ ኣብ ምድላይ ተጸሚዳ ምህላዋ ተገሊጹ ካብ ኣርሰናል ብተወሳኺ ሊቨርፑል ቸልሲ ቶተንሃምን ፒኤስጂን እውን ድሌት ሮድሪጎ ምዃነን ዝንገረለን ቸልሲ ንኣሌካንድሮ ጋርናቾ ንምዕዳግ ምስ ማንቸስተር ዩናይትድ ወግዓዊ ዝተጀሚራ ክብል ቤን ጃኮብስ ሓቢሩ ቸልሲ ንጋርናቾ ንመስመር መጥቃዕቲ ቅልጣፈን ፈጠራውነትን ክውስኸሉ ዝኽእል ተጻዋታይ ምዃኑ ዝብል እምነት የሕዲርያ ምስ ማንቸስተር ዩናይትድ ቀጥታዊ ርክብ ጀሚራ ማንቸስተር ዩናይትድ ካብ ሽያጥ ጋርናቾ 40 ሚልዮን ፓውንድ ታሕት ከም ዘላ ግዜ ቸልሲ ግን ማንቸስተር ዩናይትድ ምስ መፍራም ቤንጃሚን ሴስኮም ዋጋ ጋርናቾ ክጎድል ከም ዝኽእል ልዑል እምነት የሕዲርያ ንዘተም ጀሚራቶም ጋርናቾ ንኽልተ ኣማራጭታት ኣብ ኦልድ ትራፎርድ ምጽናሕ ወይ ናብ ቸልሲ ምስጋር ንዝብሉ ኣማራጭታት ትሬፉም ንዝተረፉ ሕቶታት ተሓሲሙ ይኹን ግን ምስ ኣሞሪም ድሕሪ ዝኸፈቶ ኩናት ሰልጣኒ ጋንታ ክደል ድሕሪ ምሕባሩ ግን ካብታ ጋንታ ንኽወጽም ብኽልቲኦም ወገናት ኣብ ውሳነ ተበጺሑ ዝሓለፈ ዓመት ስፖርት ኣብ ዓበይቲ መድረኽ ክደምቕ ከም ዝኽእል ዘመስከረ ጋርናቾ 58 ግጥማት ናይ ዝሓለፈ ዓመት 10 ሓሪሾታት ከመዝግብን ከሎም 10 ናይ ሸቶ ቀረብ ድማ ገይሩ ማንቸስተር ዩናይትድ መሸጣ ዋጋ ጋርናቾ ካብ 70 ሚልዮን ናብ 40 ሚልዮን ኣውሪዳቶም ቸልሲ ሓድሽ ሆላንዳዊ ፈራሚኣ ጃረል ሃቶም ኣቀዲማ ብቤን ቺልወል ትልበስ ንዝነበረት ማልያ ቁጽሪ 21 ከም ዝሃበቶም ቦግ ኣፍሊጣ ቤን ቺልወል ጊና ካብ ቸልሲ ዘይወፀን ኣብታ ጋንታ መጻ ከም ዘይብሉ ተነጊሮም ዘሎ ተጻዋታይ እዩ ጃረል ሃቶም ቅድሚ ቁሩብ መዓልታት እዩ 35 ሚልዮን ዩሮ ብዝተሓተ መስርሕ ዕድጊ ካብ ኣያክስ ናብ ቸልሲ ተጸምቢሩ ሃቶ ኣብ ሓዳስ ክለቡ ቸልሲ ኣብ ጸጋማይ መስመር ምክልኻል ምስ ኩኩሬላ ሓያል ተወዳዳሪነት ከሪ ትጽቢት ይግበረሉ ቤን ቺልወል ኣብዚ መስመር ኣድማዓ ክኸውን ብዘይምኽኣል እዩ ናይ ቸልሲ ግዚኡ ክሕጽር ተቐሲቡ ኣዳላዊ ሽልማት ባሎን ዲኦር ፈረንሳዊት መጽሔት ፍራንስ ፉትቦል ናይ 2025 ሕጹያት ሽልማት ባሎን ዲኦር ብዕሊ ፍሊጣ እዞም ሽልማት ባሎን ዲኦር ናይ ዝዓመት ተሓጺኦም ዘለዉ 30 ተጻወቲ ዑስማን ደምበለም ጂያሉንጂ ዶናሩማ ጀሲረ ዱወም ጁድ ቤሊንግሃም ደንዘል ዳምፍሪስም ሰርሂው ጉራሲም ኤርሊንግ ሃላንድ ቪክቶሪያ ኮርስ አሽራፍ ሃኪሚ ሃሪ ኬን ኪቪቻ ክቫራ ሽኬላም ሮበርት ሌቫንዶውስኪ አሌክሲስ ማካለስተር ላውታሮ ማርቲነስ ስኮት ማክተሚናይ ክላን ሙባፔም ኑኖ መንደዝ ጃኦ ኔቬዝ ፔድሪ ኮል ፓልመር ሚካኤል ኦሊሰም ራፊኒያ ዴክላን ራይስም ቨርጂል ቫን ዳይክ ፋቢያን ሩይዝ ቪኒሲየስ ጁኒየር መሐመድ ሰላህ ፍሎሪያን ቪርትዝ ቪኒሲያስ ላሚን ያማል ኒዮም
ሽልማት ባሎን ዲኦር ንዝበለፀ ተፃዋታይ ናይ ዝዓመት ስፖርት ዝውሃብ ሽልማት ኮይኑ ዝሓለፈ ዓመት ስፓኛ ኣካፋል ማንቸስተር ሲቲ ሮድሪ ተዓዊትሉ ምንባሩ ዝከር እዩ ብዘይካዚ ፍራንስ ፉትቦል ካብ ባሎን ዲኦር ብተወሳኺ ስም ዝርዝርን ዝተፈላለዩ ሽልማት ዝተሓፂ ሰልጠንቲ ተፃወትን ጋንታታት እውን ዘርጊሓ እያ ንዝበለፀት ጋንታ ናይ ዝዓመት ዝተሓፅያ ፒኤስጂ ባርሴሎናን ቦታፎጎ ቸልሲን ሊቨርፑልን እዚ ሽልማት ንዝበለፀት ጋንታ ናይ ሓደ ዓመት ስፖርት ዝውሃብ ኮይኑ ዝሓለፈ ዓመት ሪያል ማድሪድ ንሽልማት ተዓዊታትሉ ንዝበለፀ ሰልጣኒ ክሩፍ ትሮፊ ዝተሓፅዩ ኣሰልጠንቲ ድማ አንቶኒዮ ኮነ ሉዊስ ኤንሪክ ሃንስ ፍሊክ ኢንዞ ማሬስካን አርነ ስሎትን እዮም ንሽልማት ዝበለፀ ሓላው ዳት ያሺን ትሮፊ ዝተሓፅዩ ሓለውልታት ድማ አሊሰን ያሲን ቦኖቲቦ ኮርቶዋም ጃንሉጂ ዶኖርማ ኤሚሊያኖ ማርቲነዝ ያን ኦብላንክን ዴቪድ ራያ ማሲልስ ያን ሶመርን ሉቃ ቼቫይርለን እዮም ንሽልማት ዝበለፀ መንእሰይ ኮፓ ትሮፊ ዝተሓፅዩ ድማ ፓኡ ኩባርሲም አዮቢ ባውዲም ጀዚረ ዱወም ኢስታቮ ጂን ሆጂሰን ማይለስ ሉዊስ ስኬሊም ሮድሪጎ ሙራጃኦ ነቨስ ላሚን ያማልን ኬናን የልዲዝን እዮም ያማል ዝሓለፈ ዓመት ነዛ ሽልማት ዓቲሮዋ ምንባሩ ስዒቡ ዳግማይ ነዛ ሽልማት ከዓትራ ኣይፍቀዶን እዩ ስነ ስርዓት ምዕዳል ሽልማት ባሎን ዲኦር 22 መስከረም ኣብ ከተማ ፓሪስ በወግዒ ተዓዋቲኡ ከፍልጥ እዩ ملبنا كسام مودات بمكتالكم دقيمنا ندامسكنا أبز قتل فيديونا كسام نراقب كم تلمود لايك شير سابسكرايب بمقبار حلاونتكمون دقفكم نايفرين ناندابل نام بلوم زدالنا تحستوم أبز نزازم سلام